ኣብ ኣዲስ ኣበባ 138 ጥርጡራት ዝበልዎም ኤርትራውያን ዝርከብዎም ናይ ባንክ ሕሳቦም ምዕጻው ዝምልከትን ጉዳይ ኣፍደገ ባሕሪ ከይነልዕል ዝኽልኩልና ናይ መወዳእታ ፈተነኦም የካይዱ ኣለዉ ዝበለ መግለጺ ብልጽግና ፓርቲ ዝምልከትን ምስ ግብጺ ዝተፈረመ ናይ 35 ቢልዮን ዶላር ስምምዕ ዝምልከትን ንዓርቢ ዕለት 15 ዝተቖጽረ ርክብ ቭላድሚር ፑቲን ምስ ትራምፕ ዝምልከትን ካልእ ሕጽር ዝበሉ ሓበሬታታትን ክንርኢ ኢና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብመበል 112 ቱር ዲ ፍራንስ 2025 ተሳቲፉ ዝነኣድ ብቕዓት እውን ዘንጸባረቐ ቢንያም ግርማይ ወግዓዊ ኣቀባብላ ተገይሩሉ ኣሎ። ኣብ መበል 112 ቱር ዲ ፍራንስ 2025 ዝተሳተፈ ቢንያም ግርማይ ኣስመራ ብዝኣተወሉ ብኮሚሽን ባህልን ስፖርትን ዝተወደበ ወግዓዊ ኣቀባብላ ተገይሩሉ ኣሎ። ኣብቲ ስነ ስርዓት ኮሚሽነር ኮሚሽን ባህልን ስፖርትን ኣምባሳደር ዘመደ ተኽለ ተረኺቡ ናይ ዮሃና ቃል ኣስሚዑ ነይሩ። ኣምባሳደር ዘመደ ኣብ መግለጺኡ ፕሮግራም ልምዓትን ሕቡራት ሃገራት UNDP ንቢንያም ግርማይ ወግዓዊ ኣምባሳደር ኣብ ኤርትራ ገይሩ ብምርቁሑ እውን ስፖርት ኣብ ልምዓት ሃገርን ምዕባለ ሕብረተሰብን ቀሊል ዘይኮነ ጽልዋ ከም ዘለዎ ዘመልከተ እዩ ክብል ገሊጹ ኣሎ። ናብ ካልእ ሓበሬታ፣ ግብጽን እስራኤልን ኣብ ታሪኽ ዝዓበየ ስምምዕ ተፈጥሮኣዊ ጋዝ ፈሪመን ዝብል እዩ። እስራኤልን ግብጽን ኣብ ታሪኽ እቲ ዝዓበየ ስምምዕ መሸጣ ተፈጥሮኣዊ ጋዝ ከም ዝፈረማ ተገሊጹ ኣሎ። ኣብ እስራኤል ዝርከብ ሌቪያታን መዐደኒ ተፈጥሮኣዊ ጋዝ ኣብ ታሪኽ እታ ሃገር ዝዓበየ ስምምዕ ሰደድ ምፍራሙ ክሳብ 2040 ንግብጺ ናይ 35 ቢልዮን ዶላር ዝግመት ጋዝ ከቕርብ ተሰማሚዑ ኣሎ። እዚ ሓድሽ ስምምዕ ንቕልውላው ጸዓት ግብጺ ከቃልል ትጽቢት ይግበር። ግብጺ ነቲ ኣብ 2022 ጀሚሩ ዘንቆልቁል ዘሎ ዕቑር ተፈጥሮኣዊ ጋዛ ንምሽፋን ናብ እስራኤል ትጥምት ከም ዘላ ይግለጽ። ብመሰረት እዚ ብሓሙስ ዝተኣወጀ ሓድሽ ስምምዕ ኣብ ገማግም ባሕርን ማእከላይ ባሕርን ዝርከብ 600 ቢልዮን ሜትር ኪዩብ ዕቑር ሃብቲ ዘለዎ ሌቪያታን መዐደኒ ጋዝ ክሳብ 2040 ንግብጺ 130 ቢልዮን ኪዩቢክ ሜትር ጋዝ ከቕርብ ተዳልዩ ኣሎ። ብመሰረት እቲ ናይ ሓሙስ ስምምዕ፣ እስራኤል ኣብ መንጎ ክልቲኤን ሃገራት ብመስመር ሻምብቆ ክልቲኤን ሃገራት ንግብጺ ኣብ ቀዳማይ ምዕራፍ ካብ 2026 ጀሚሩ ከተቕርብ ምዃና፣ ኣብ ካልኣይ ምዕራፍ ድማ ሓደስቲ መስመራት ብምህናጽ ብዕጽፊ ክትውስኸላ እያ። ናብ ካልእ ሓበሬታ፣ ኤርትራ ብሳልሳይ ዋዕላ ሕቡራት ሃገራት ንኣፍደገ ባሕሪ ዘይብለን ከምኡውን ንዘለወን ሃገራት ዝተገብረ ተሳቲፋ። ልኡኽ ኤርትራ ብመበል ሳልሳይ ዋዕላ ሕቡራት ሃገራት ኣብ ልዕሊ ኣፍደገ ባሕሪ ዘይብለን ከምኡውን ዘለወን ሃገራት ዘሳተፈ ዋዕላ ተሳቲፋ ኣላ። እዚ ኣብ ቱርኮሚኒስታን ኣዋዝ ካብ 5 ክሳብ 8 ነሓሰ 2025 ዝካየድ ዘሎ ዋዕላ ንኣፍደገ ባሕሪ ዘይብለን ከምኡውን ንዘለወን ብማዕረ ኣገዳሲ ኮይኑ፣ ብንጹር ፖለቲካዊ ተወፋይነትን ሓድሕዳዊ ምክብባርን ሓድሕዳዊ ረብሓን ዝምራሕ ገዛዊ ቁጠባዊ ፖሊሲ፣ ዘይፍትሓውን ስርዓት ንግድን ብኣድማዒ መንገዲ ንምጉዓዝን ንምፍታሕን ናይ ገዛእ ርእሰን ፖሊሲታት ክሕዛ፣ ኣብ ዕላማታትን መትከላትን ቻርተር ሕቡራት ሃገራትን ዝተመርኮሰ ምስኡ ዝሰማማዕ እንተላይ ምሉእ ምክብባር ኣህጉራዊ ሕግን ምክብባር ልኡላውነት ግዝኣትን ተኣማንነትን ንምህላው ዝዓለመ እዩ። ሓላፊ ወታደራዊ ስለያ እስራኤል ነበር ንጋዛ ምሉእ ብምሉእ ምቁጽጻር ዝብል ተቓዊምዎ። ሓላፊ ወታደራዊ ስለያ እስራኤል ነበር ኣሞስ ያዲሊን ምሉእ ምቁጽጻር ጋዛ ከም ዝቃወም ብምግላጽ፣ ምናልባት እውን ህይወት ነቶም ክሳብ ሕጂ ኣብ ጋዛ ጅሆ ተታሒዞም ዘለዉ እስራኤላውያን ኣብ ሓደጋ ዘእቱ ክኸውን ይኽእል እዩ ኢሉ ኣሎ። ኣብ 2011 ከምኡውን 2012 ሓላፊ ወታደራዊ ስለያ ኮይኑ ዘገልገለ ያድሊን ንእስራኤላዊት ጋዜጠኛ ማኣሪቭ ኣብ ዝሃቦ ሓበሬታ፣ ብዛዕባ 2 ሚልዮን ሰባት ብሰንኪ ወታደራዊ ስርዓት ገዝኦም፣ ሆስፒታሎም ከምኡውን ቤት ትምህርቶም ዝሰኣኑ ሰባት ኢና ንዛረብ ዘለና ብምባል ሓላፍነቶም ኣብ ልዕሌና እዩ ክብል ገሊጹ ኣሎ። ሎሚ ኣብ ካቢነ ሚኒስተራት እንተዝህሉ ንጋዛ ምሓዝ ብዘምጽኦ ሳዕቤን ምተቓወምኩ ክብል እውን ገሊጹ ኣሎ። ኣብዚ 22 ኣዋርሕ ሰራዊት እስራኤል ኣብ ልዕሊ መሬት ጋዛ ከመይ ገይሩ ከም ዝቆጻጸር ይፈልጥ እኳ እንተነበረ፣ ብሕቡእ ብኸመይ ከም ዝስዕራን ጅሆታት ከመይ ከም ዘድሕንን ግን ኣይፈልጥን እዩ ነይሩ ክብል ገሊጹ ኣሎ። እቲ ኲናት ዘስዓቦ ጉድኣት እውን ኣስሚሩሉ ኣሎ። ሆስፒታል ጋዛ ብዝሓለፈ 24 ሰዓት ኣርባዕተ ሓደሽቲ ሞት ብጥሜት ሕጽረት መግብን ኣመዝጊቡ ኣሎ። ሚኒስትሪ ጥዕና እቲ ከባቢ ጠቕላላ ቁጽሪ ምስ ጥሜት ዝተኣሳሰር ሞት 96 ህጻናት ሓዊሱ ናብ 197 ከም ዝዓበየ እውን ሓቢሩ ኣሎ። ከም ዝፍለጥ ኣብዚ ቀረባ መዓልታት ቀዳማይ ሚኒስተር እስራኤል ቤንጃሚን ናታንያሁን ንመላእ ወሽመጥ ቃዛ ከም ዝቆጻጸር ገሊጹ ነይሩ። ይኹን እምበር ምስ ፎክስ ኒውስ ኣብ ዝገበሮ ቃለ መሕተት እስራኤል ንመላእ ወሽመጥ ቃዛ ክትቆጻጸራ ከም ዝሓለነት፣ ነቲ ወሽመጥ ከተመሓድሮ ግን መደብ ከም ዘይብላ ንጋዜጠኛታት ቢል ሃመር ገሊጹ ኣሎ። እዚ ርእይቶ ካቢነ ሚኒስተራት እስራኤል ነቲ ንቃዛ ንምሓዝ ዝቐረበ እማመ ንምምርማር ቅድሚ ምእካቦም ትማሊ ሓሙስ ኣብ ዝሃቦ መግለጺ እዩ። ናታንያሁ ብምቕጻል፣ ድሕንነት ንምርግጋጽ ሓማስ ኣሊና ንህዝቢ ቃዛ ናጻ ንኽኸውን ምክልኻል ከም ሓማስ ንጥፍኣት እስራኤል ዝህቅን ዘይኮነ፣ ናብ ሲቪላዊ ምምሕዳር ስልጣን ንምምሕልላፍ እዩ ኢሉ ኣሎ። ኣብቲ ቃለ መሕተት፣ እስራኤል ውሕስነት ጸጥታ ከም እትደልን ንቃዛ ከመሓድርዋ ይኽእሉ እዮም፣ ስግኣት ኣይኮኑናን እዮም ዝበሎም ሓይልታት ዓረብ ከረክባ ከም ዝደሊ እውን ገሊጹ። ኣኼባ ካቢነ ሚኒስተራት ጸጥታ እስራኤል ኣብቲ ብሰንኪ ኣሰካፊ ሰብኣዊ ኩነታት ቃዛ ዓለምለኻዊ ቁጠባን ፈጢሩ ዘሎ ህሞት ይካየድ ኣሎ። እዚ ከምዚ ኢሉ እንከሎ፣ ብሰንኪ ኲናት ቃዛ ኣብ ልዕሊ እስራኤል ተሪር ዓለምለኻዊ ጸቕጢ ይወርድ ኣሎ። ትካላት ሕቡራት ሃገራት ኣብታ ዝዓነወት ቃዛ ዓጸቦ የጋጥም ከም ዘሎ የጠንቅቑ ኣለዉ። እቲ ዓቢ ትጽቢት ዝተገብረሉ ርክብ ኣብ መንጎይን ቭላድሚር ፑቲንን ዝመጽእ ዓርቢ 15 ነሓሰ 2025 ኣብ ዓባይ ግዝኣት ኣላስካ ክካየድ እዩ ክብል ትራምፕ ጽሒፉ ኣሎ። ፕረዚደንት ዶናልድ ትራምፕ፣ ፕረዚደንት ሩስያን ቭላድሚር ፑቲንን ዝመጽእ ዓርቢ 15 ነሓሰ ከም ዝራኸቡ ተገሊጹ ኣሎ። እቶም መራሕቲ ኣላስካ ክራኸቡ ትጽቢት ከም ዝግበር ትራምፕ ኣብ ትሩዝ ሶሻል ኣብ ዘርግሖ ጽሑፍ ገሊጹ ኣሎ። ትራምፕ ብዓርቢ ምሸት ኣብ ዘርግሖ ጽሑፍ፣ እቲ ኣዝዩ ትጽቢት ዝተገብረሉ ርክብ ኣብ መንጎይን ፕረዚደንት ቭላድሚር ፑቲንን ዝመጽእ ዓርቢ 15 ነሓሰ 2025 ኣብ ዓባይ ግዝኣት ኣላስካ ክካየድ እዩ ክብል ጽሒፉ ኣሎ። ናብ ካልእ ሓበሬታ፣ ጉዳይ ኣፍደገ ባሕሪ ከይነልዕል ዝኽልኩልና ናይ መወዳእታ ፈተነኦም የካይዱ ኣለዉ ክብል ብልጽግና ፓርቲ ገሊጹ ኣሎ። ቤት ምኽሪ ብልጽግና ንታሪኻዊ ጸላእትን ተለኣኣኽቶምን ዝበሎም ኢትዮጵያውያን ንምእጋድ ንምትራፍን ናይ መወዳእታ ፈተነ ይገብሩ ኣለዉ ብምባል፣ ሕጂ እውን ብዛዕባ ኣፍደገ ባሕሪ ኣልዒልዎ ኣሎ። እዞም ታሪኻዊ ጸላእትን ተለኣኣኽቶምን ዝበሎም ዝተፈላለዩ ሜላታት ብምጥቃም ጉዳይ ኣፍደገ ባሕሪ ከይነልዕል ይጻብኡና ኣለዉ ክብል እቲ ቤት ምኽሪ ገሊጹ ኣሎ። እዞም ሜላታት ዝበሎም ድማ ብህይወት ዝዳለዩ ሓይልታት ብረብሓ ብምትእስሳር ኢትዮጵያ ኣብ ናዕቢ ክትጸንሕ ምግባርን ናዕቢ ዘለዓዕሉ ኣጀንዳ ምግዋሕን ሜድያታት ናይ ናዕቢ ዘለዓዕሉ መሳርሒታት ምግባርን ኣብ ሸርፊ ወጻእን ሸቐጥን ኢኮኖሚያዊ ሽርሒ ምስራሕ እዩ ብምባል ወሲኹ። ይኹን እምበር ናይ ቀይሕ ባሕሪ ባህርያውን ታሪኻውን መሰልና ዓለምለኻዊ ኣጀንዳ ጌርናዮ ኣለና። በዚ መንገዲ ኣብ ቀይሕ ባሕሪ ጂኦስትራቴጂካዊ ኣቀማምጣ ናብ ንቡር ንምምላስ ልዕሊ ሓደ ስጉምቲ ከይድና ኣለና ክብል ገሊጾም ኣለዉ። ምስዚ ብምትሓሓዝ ናይ 138 ጥርጡራት ዝበሎም ኤርትራውያን ዝርከቦም ናይ ባንክ ሕሳብ እውን ተዓጽዩ ኣሎ። ኣብ ዘይሕጋዊ ሸርፊ ወጻኢ ገበናትን ንጥፈታትን ዝተዋፈሩ ዝበሎም 138 ጥርጡራት ናይ ባንክ ሕሳቦም ከም ዝዓጸወ ኣገልግሎት ፋይናንስ ድሕንነት ኣፍሊጡ ኣሎ። ኣገልግሎት ሸርፊ ወጻኢ ብሕጋውን ስሩዕን ስርዓት ባንኪ ክፍጸም ብንጹር ዝተቐመጠ ምዃኑ ብምምልካት፣ ኣብ ዘይሕጋዊ ኣገልግሎት ሸርፊ ወጻኢ ንዝዋፈሩ ትካላትን ውልቀ ሰባትን ሕጋዊ ተሓታትነት ከም ዝህልዎ ብምግላጽ፣ ኣካውንቶም ከም ዝዓጸወ እዩ ኣፍሊጡ ዘሎ። ሎማዓንቲ ዝበልናዮ ሓበሬታ ዝመስል ነይሩ። ክሳብ ዝቕጽል መደብ ሰላም።